ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሓሙስ 23 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግዴ። ብቐንዲ ኣርእስተ ዜና ኸኣ እፍልም። ብምኽንያት መዓልቲ ውድብ ሕቡራት ሃገራት ኣብ መትከላት ርእሰ ምርኮሳን ሽርክነትን ዘተኮረ መድረኽ ዘተ ተወዲቡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ጊንዳዕ ኣብ ተጠቃምነት መሬት ዘትያ። ኣብ ዞባ ጋሽ ባርካ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶ ኣተባባዒ ውጽኢት ይርከቦ ኣሎ። ሩስያ ወተሃደራዊ ዓቕማ ንምምዛን ፈተነ ዝተራቐቐ ኣጽዋር ዘጠቓልል ልምምድ ኣካይዳ። ኣብ ጉዳይ ሊብያ ንዝግበር ግዳማዊ ምትእትታው ብመትከል ከም እትቃወሞ ቱኒዝያ ሓቢራ። ኣብ ካናዳ መጠን ሽቕለት ኣልቦነት ኣብ ውሽጢ 10 ዓመታት ናብ ዝለዓለ ደረጅኡ ከም ዝዓረገ ተገሊጹ። ጽባሕ 24 ጥቅምቲ ዝኽሪ መበል 80 ዓመት ምምስራት ሕቡራት ሃገራት እዩ። በዚ ምኽንያት እዚ ትማሊ ኣብ ኣስመራ ኣብ መትከላት ርእሰ ምርኮሳን ሽርክነትን ዘተኮረ መድረኽ ዘተ ተወዲቡ። ነቲ ኣጋጣሚ ዝተኸታተለ ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ብምኽንያት መዓልቲ ሕቡራት ሃገራት ርእሰ ምርኮሳን ሽርክነትን ተመክሮ ኤርትራን ዓለማዊ ጽልውኡን ብዝብል ኣርእስቲ ዝተወደበ መድረኽ ዘተ ትማሊ 22 ጥቅምቲ ኣብ ኣስመራ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተቓኒዑ። እቲ ወከልቲ ሚኒስትርታት፣ ሃገራውያን ማሕበራት፣ ሓለፍትን ወከልትን ትካላት ውድብ ሕቡራት ሃገራት፣ ከምኡውን ኣምባሳደራትን ዲፕሎማሰኛታትን ዝተረኽብሉ ዘተ፣ መረዳእታ መትከል ርእሰ ምርኮሳ ኤርትራ ብመንጽር ህንጸት ሃገርን ጥሙር ልምዓታዊ መደባትን ንምዕዛዝ፣ መላግቦ ርእሰ ምርኮሳ ኤርትራን መትከላት ሕቡራት ሃገራትን ንምርኻብ፣ ከምኡውን ተመክሮ ኤርትራ ንኻልኦት ሃገራት ንምልላይ ዝዓለመ እዩ። ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ ኣብ ዘስምዐቶ ቃል፣ ኤርትራ ካብ እዋን ብረታዊ ቃልሲ ኣትሒዛ እትኽተሎን እትዓየሉን መትከል ርእሰ ምርኮሳ መርኣያ ዞባዊ ምዕሩይን ኣብ ሃገራዊ ቀዳምነታት ዝተሰረተን ዝምድናታት ከም ዝኾነ ብምጥቃስ፣ ምጉስጓስ ዘቤታዊ ጸጋታት ዋና ልምዓታዊ መደባትካ ምዃን፣ ህዝቢ ዝሰረቱ ምዕባለ ምርግጋጽ፣ ሓባራዊ ሽርክነት ምምዕባል፣ ከምኡውን ንነዊሕ ዝጠመተ ራእይ ስለ ዝጠቓልል፣ ንኻልኦት ከም ተመክሮ ከገልግል ከም ዝኽእል ገሊጻ። ርእሰ ምርኮሳን ሽርክነታዊ ዝምድናታትን ተሳንዩ ክኸይድ ከም ዝኽእል ኤርትራ ኣብነት ከም ዝኾነት ዝጠቐሰት ሚስ ናህላ፣ እቲ ኣጋጣሚ መብጽዓና ንሰላም፣ ክብረት፣ ዘላቒ ልምዓትን ሓባራዊ ድልውነትን ደጊምና እነረጋግጸሉ ምዃኑ ኣዘኻኺራ። ኣብቲ ብዳይረክተር ቤት ጽሕፈት ሚኒስተር ጉዳያት ወጻኢ ኣቶ ረዳእ ተስፋልኡል፣ ኣምባሳደር ግብጺ ኣሰይድ ሓትም ኣልዓጥዊ፣ ዳይረክተር ኣህጉራዊ ማዕከን ሕርሻዊ ልምዓት ዶክተር ካሮላይን ዎሞንግራ፣ ከምኡውን ኣምባሳደር ኤውሮጳዊ ሕብረት ኣብ ኤርትራ ሚስ ጆዋና ደርማኒን ዝተመርሐ ዘተ፣ ብመትከል ርእሰ ምርኮሳ ዝምእዘን ሽርክነታዊ መደባት ኤርትራ ዝምስገን ገስጋስ የመዝግብ ከም ዘሎ ተገሊጹ። ተዛተይቲ ብተወሳኺ፣ ሽርክነታዊ መደባት ንጽላታዊ ቀዳምነታት ኤርትራ ከኽብርን ሓሳባት ኣቕሪቦም። ተሳተፍቲ ብወገኖም፣ ተመሳሳሊ መድረኻት ቅኑዕ ምስሊ ኤርትራን ኤርትራውያንን ዘጉልሕ ስለ ዝኾነ፣ ብግቡእ ተገምጊሙ ቀጻልነት ክህልዎ ተላብዮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ጊንዳዕ ምስ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን 17 ምምሕዳራት ከባቢ፣ ከምኡውን ምስ ሓለፍቲ ኣብያተ ጽሕፈት መንግስቲ፣ ኣባላት ባይቶን ወከልቲ ህዝብን ኣብ ተጠቃምነት መሬት ዘትያ። ኣብቲ ብ20 ጥቅምቲ ዝተኻየደ ርክብ ወይዘሮ ኣስመረት ብመሰረት ኣዋጅ ቁጽሪ 58/94 ኣብ ትግባረ ሕጋጋት መሬትን ተጠቃምነቱን ዘተኮረ ሰፊሕ መብርሂ ድሕሪ ምሃብ፣ ዘይሕጋዊ ኣጠቓቕማ መሬት ብቐንዱ ከኣ ብኢደ ወነንካ ኣባይቲ ምስራሕ ብሕጊ ስለ ዘሕትት፣ ነበርቲ ክጥንቀቑን ክቑጠቡን ብምዝኻር፣ ኣብ ምግትኡ ኩላቶም ኣካላት መንግስቲ ብሓፈሻ፣ ኣመሓደርቲ ከባቢ ከኣ ብፍላይ ንቑሕ ኣበርክቶ ክገብሩ ጸዊዓ። ወይዘሮ ኣስመረት ኣስዒባ፣ ካብ ኣባላት ክፍሊ መሬት፣ ማይን ኣከባብን ከምኡውን ክፍሊ ስታትስቲክስን ጂኦግራፍያዊ ስርዓተ ሓበሬታን ዝቖመት ኮሚቴ፣ ብዘይሕጋዊ ኣገባብ ንዝተታሕዘ መሬት ምጽራይ ከተካይደሉ ምዃና ነጺራ። ንተሳትፎ ኮም ኣብ ምዕቃብ ማይን ሓመድን ሕሩም ሕዛእትን ድሕሪ ምምጓስ ብዝለዓለ ክድፍኣሉ ኣዘኻኺራ። ተሳተፍቲ ኣብ መወዳእታ ኣብ ዝውጠን መደባት ኣበርክቶኦም ንምሕያል ቁሩባት ምዃኖም ብምርጋጽ፣ ሕቶ ንመንበሪ ኣባይቲ ዝኸውን መሬትን መተካእታ ዘቤታዊ ጸዓትን ቅልጡፍ ፍታሕ ክናድየሉ ተላብዮም። ኣብ ዞባ ጋሽ ባርካ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶ ኣተባባዒ ውጽኢት ይርከቦ ከም ዘሎ ኣብ ዝተኻየደ ገምጋማዊ ርክብ ተገሊጹ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ጋሽ ባርካ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶታት ኣተባባዒ ውጽኢት የመዝግብ ከም ዘሎ ጨንፈር ትምህርቲ ብ21 22 ጥቅምቲ ኣብ ባረንቱ ኣብ ዘካየዶ ገምጋም ተገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብ ዝሃቦ መኽፈቲ ቃል፣ ኣብ መስርሕ ምምሃርን ምስትምሃርን ዝረአ ጸገማት ንምቅላል ዝካየድ ጻዕሪ ኣብ ብቕዓት ተምሃሮ ጽልዋ ስለ ዘለዎ፣ ንቑሕ ተሳትፎ ሕብረተሰብ ክዓዝዝ ኣዘኻኺሩ። ተሳተፍቲ ሓለፍቲ ትምህርቲ ኣብ ንኡስ ዞባታት ኣብ ዘቕረብዎ፣ ኣብ ምርግጋጽ ምዕሩይነት ትምህርቲ፣ ምልላይን ምውጋድን ጠንቂ ምቁራጽን ምትራፍን፣ ንመምህራን ዝተዋህበ ስልጠናታት፣ መደባት ምጥፋእ መሃይምነት፣ ወፍሪ ተምሃሮ ንልምዓት፣ ምሕደራ ኣሕደርቲ ኣብያተ ትምህርቲ፣ ከምኡ እውን ባህላዊ፣ ትምህርታውን ስፖርታውን ንጥፈታት ዘተኮረ መደባት ብዕምቆት ዘትዮም። ተኸታታሊት ሃገራዊ መርመራ ሻሙናይ ክፍሊ መምህር ስላሴ ኣስመላሽ ብወገና፣ ኣብ ዓመተ ትምህርቲ 2024 2025 ኣብ ሃገራዊ መርመራ ካብ ዝተሳተፉ 44 ሚእታዊት ደቂ ኣንስትዮ ኣብ ዝርከብኦም 14,000 ተምሃሮ፣ መጠን ምሕላፍ ካብ ናይ ዝሓለፈ ዓመት ብ26 ሚእታዊት ከም ዝዓበየ ገሊጻ። ሓላፊ ጨንፈር ትምህርቲ መምህር ያሲን መሓመድ ብወገኑ፣ ዝርግሐ ኣገልግሎት ትምህርቲ ንምስፋሕ ብዝሰላሰል ዘሎ ስራሕ፣ ኣብ ውሽጢ 5 ዓመት ኣገልግሎት ቅድመ ትምህርቲ ብ58 ሚእታዊት፣ መባእታ ብ10 ሚእታዊት፣ ማእከላይ ደረጃ ብ40 ሚእታዊት፣ ካልኣይ ደረጃ ድማ ብ90 ሚእታዊት ዕቤት ከም ዘመዝገበ ኣብሪሁ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ ብቕዓት ትምህርቲ ንምብራኽ ዝግበር ዘሎ ጻዕሪ ፍረ ይህብ ከም ዘሎ ብምንጻር፣ ቁጽሪ ተምሃሮ ምስ ስፍሓት ዝርግሐ ትምህርቲ ንምምጥጣን ምስ ናይ ስራሕ መሻርኽቲ ብምልዛብ ተበግሶታት ክውሰድ ኣተሓሳሲቡ። ኣብ ዞባ ጋሽ ባርካ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 699 ኣብያተ ትምህርቲ ክህልዋ እንከለዋ፣ ቁጽሪ ተምሃሮ ካብ መዋእለ ህጻናት ክሳብ ካልኣይ ደረጃ ኣስታት 211,000 ከም ዝበጽሕ ሰነዳት ጨንፈር ትምህርቲ የነጽር። ኣባላት ንኡስ ጨናፍር ሃማደኤ ኣብ ከተማ ለንደን ጉባኤአን ከቃንዓ እንከለዋ፣ ሃማደኤ ጨንፈር ጀርመን መንፈቓዊ ኣኼባ ኣካይዱ። ብመልክዕ ጸብጻብ ንዝተዋሃደ ትሕዝቶ እስቲፋኖስ ግርማይ። ኣባላት ኣርባዕተ ንኡስ ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ከተማ ለንደን ዓባይ ብሪጣንያ ብ19 ጥቅምቲ ጉባኤአን ኣቃኒዐን። ኣብቲ ብሓለፍቲ ሃማደኤ ጨንፈር ዞባ ኤውሮጳ ተማእኪሉ ዝተኻየደ ጉባኤ፣ ኣስታት 100 ኣባላት ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሓላፊ ህዝባውን ኮማውን ጉዳያት ኣብ ዓባይ ብሪጣንያን ኣየርላንድን ኣቶ ተወልደ ዮሃንስ ኣብ ዘስምዖ ቃል፣ ሃማደኤ ንኤርትራውያን ደቂ ኣንስትዮ ኣብ ምንቃሕን ምስልጣንን፣ ማዕርነተን ብስራሕን ተሳታፍነትን ኣብ ምርግጋጽ፣ ከምኡ እውን ኣብ ውድባውን ሃገራውን መደባት ኣብ ምዕዋት ዝተጻወቶ ተራ ልዑል ምዃኑ ገሊጹ። ኣቶ ተወልደ ኣስዒቡ፣ ኣብዚ እዋን ዘሎ ስትራቴጂካዊ ዕላማታት፣ ኤርትራውያን ኣብ ወጻኢ መንነቶም ክዕቅቡን ንቕሓቶም ከበርኹን፣ ሓድነቶም ብምዕቃብ ምስ ሃገሮም ዘለዎም ምትእስሳር ከደንፍዑ፣ ኣብ ህንጸትን ምኽባር ልኡላውነትን ሃገሮም እጃሞም ከበርክቱ፣ ከምኡ እውን ብትምህርቲ፣ ሞያ፣ ቁጠባን ማሕበራዊ ህይወትን ዕዉታት ንክኾኑ ከም ዝኾነ ብምብራህ፣ ሃማደኤ ጨንፈር ዓባይ ብሪጣንያ ኣብዚ መዳይ እዚ ብንቕሓት ክሰርሕ ኣዘኻኺሩ። ኣቶ ተወልደ ኣስዒቡ፣ ተሳተፍቲ ጉባኤ ኣብ ዝሓለፈ 2 ዓመታት ዘተግበርኦ ስርሓትን ዘካየድኦ ንጥፈታትን ብዕቱብ ብምግምጋም፣ ናይ ዝመጽእ 2 ዓመት ውድዓዊ መርሓ ጎደና ክሕንጽጻ ተላብዩ። ኣደ መንበር ሃማደኤ ጨንፈር ዓባይ ብሪጣንያ ወይዘሮ ሰናይት ሃይለ ብወገና፣ ተሳተፍቲ ኣብ ውሽጣዊ ዓንዲ ሕጊ ሃማደኤ ዞባ ኤውሮጳ ዘለወን ኣፍልጦ ንምብራኽን ኣብ ጉባኤአን ንኽጥቀማሉን ዝዓለመ ሓበሬታ ሂባ። ኣቦ መንበር ሃገራዊ ሽማግለ ኣቶ ኣሕመድ ማሕሙድን ኣቦ መንበር ህግደፍ ንኡስ ጨንፈር ከተማ ለንደን ኣቶ ሓድጉ ዑቕባሚካኤልን ድማ ናይ ደገፍ መልእኽቲ ኣስሚዖም። ኣብ መወዳእታ ተሳተፍቲ ብኣካየድቲ ኣካላት ኣብ ዝቐረበ ጸብጻባት ድሕሪ ምዝታይ፣ ንዝመጽእ 2 ዓመት ዘገልግላ ኣካየድቲ መሪጸንን ሓጋዚ እማመታትን ለበዋታትን ኣመሓላሊፈን። እዚ ከምዚ ኢሉ እንከሎ፣ ሃማደአ ጨንፈር ጀርመን ኣብ ዘካየዶ መንፈቓዊ ኣኼባ ዘሰላሰሎ መደባት ብምግምጋም ኣብ ናይ መጻኢ ውጥን ስራሕ ዘትዩ። ኣደ መንበር ጨንፈር ወይዘሮ ልኡል ተወልደ ንህሉው ኩነታት ሃገርናን መደባት መኸተን ብመንጽር ዲፕሎማስያዊ ምዕባለታትን ዓለማዊ ኩነታትን መብርሂ ድሕሪ ምሃብ፣ ጨንፈርን ውዳብኡን ንምሕያልን ንምስፋሕን ዝካየድ ጎስጓስ ክቕጽል፣ ፕሮጀክት ኣሕዳሪት ቤት ትምህርቲ ኣፋምቦ ንምዕዋት ድማ ብዝሓየለ ክስራሕ ኣዘኻኺራ። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ጣዕመ ሃይለ ብወገኑ፣ ብዛዕባ መዐቀኒታት መሪሕነትን ብቑዓት መራሕቲ ደቂ ኣንስትዮ ንምፍራይን ክካየድ ዘለዎ ጻዕርን ኣስተምህሮ ሂቡ። ኣብ ንኡስ ዞባ ሞልቂ ኣብ ኣገዳስነት ባህርያዊ ሃብትን ኣገባባት ምዕቃብን ዘተኮረ ኣስተምህሮ ብ18 ጥቅምቲ ንሓረስቶት ተዋሂቡ። ኣብቲ ጽልዋ ሕርሻ በከባቢ ጨዋምነት ማይን ሓመድን ከምኡውን ረብሓታት ምዕቃብ ኣግራብን እንስሳ ዘገዳምን ዘጠቓልል ዛዕባታት ዝተላዕለሉ ኣስተምህሮ፣ ክኢላታት ናይቲ ዓውዲ ህላወ ባህርያዊ ሃብቲ ምስ ህላወ ደቂ ሰብን እንስሳታትን ቀጥታዊ ምትእስሳር ስለ ዘለዎ ልዑል ኣተኩሮ ክወሃቦ ከም ዝግባእ ገሊጾም። ሓላፊ ቤት ጽሕፈት ሕርሻ ኣቶ መልኣከ ወልደ ሚካኤል፣ እቲ ኣስተምህሮ ነቲ ክካየድ ዝጸንሐ ንጥፈታት ምዕቃብ ሓመድን ማይን ድርኺት ዝፈጥርን መረዳእታ ሓረስቶት ዘዕብን ምዃኑ ኣብሪሆም። ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረ ማርያም ብወገኑ፣ ድሕነት ኣከባቢ ካብቶም ቀዳምነት ክወሃቦም ዝግብኦም ዛዕባታት ስለ ዝኾነ፣ ንቕሓት ሓረስቶት ዘዕብዩ ሰፋሕቲ ኣስተምህራዊ መደባት ይትግበሩ ከም ዘለዉ ብምጥቃስ፣ ሓረስቶት ቀመማዊ ድኹዕን ጸረ ባልዕ መድሃኒትን ካብ ምጥቃም ተቖጢቦም ውሁድ ምሕደራ መሬት ክኽተሉ መኺሮም። ኣብ መወዳእታ ኣካያዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ህንጻ ወልዱ፣ እቲ ኣስተምህሮ ኣብ ምርግጋጽ ድሕነት ኣከባቢ ብሓፈሻ፣ ምዕቃብ ኣግራብን እንስሳ ዘገዳምን ድማ ብፍላይ ልዑል ኣስተዋጽኦ ከም ዘለዎ ብምምልካት፣ ሓረስቶት ዝቐሰምዎ ፍልጠት ኣብ ግብሪ ከውዕሉን ናብ ካልኦት ከባጽሑን ኣዘኻኺሮም። ኣብ ንኡስ ዞባ ዓዲ ዃላ ንጥፈታት ባህሊ፣ ስፖርትን ጥዕናን ኣብ ኣብያተ ትምህርቲ ንምምዕባል ዝዓለመ ርክብ ብ18 ጥቅምቲ ተኻይዱ። ሓላፊ ባህሊ፣ ስፖርትን ጥዕናን መምህር ጎይቶም ኣስፍሃ፣ ኣብ ዓመተ ትምህርቲ 2024/25 ንዝነበረ ብልጫን ብድሆን ድሕሪ ምግላጽ፣ ንኡስ ዞባ ዓዲ ዃላ ምስ ዘለዋ ጸጋታት ብዙሕ ክስራሕ ከም ዝከኣል ብምእማን፣ ጭቡጥ መደባት ሓንጺጽካ ምዕያይ ኣገዳሲ ከም ዝኾነ ኣገንዚቦም። ተሳተፍቲ ብወገኖም፣ ብደረጃ ቤት ትምህርቲ ዝውደብ ውድድራት ባህልን ስፖርትን ዝያዳ ክድፍኣሉ፣ ዓሶን ማይ ወለድ ሕማማትን ንምክልኻል፣ ወፈራታት ጽሬት ኣብ ኣብያተ ትምህርቲ ብስሩዕ ክተሓዝ ዝብልን ካልእን ርእይቶታት ኣቕሪቦም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃት ብወገኑ፣ ተበግሶ ምስ ዝህሉ ዕዉት መደባት ክዕየ ከም ዝከኣል ብምጥቃስ፣ ሎሚ ዓመት ብውህደት ከም ዝስርሓሉ ገሊጹ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድመኩም። ሩስያ ሎሚ 23 ጥቅምቲ ወተሃደራዊ ዓቕማ ንምምዛን ፈተነ ዝተራቐቐ ኣጽዋር ዘጠቓልል ልምምድ ኣካይዳ። ኣብቲ ኣብ ርሑቕ ምብራቕ ሩስያ ዝተኻየደን ፕሬዚደንት ቭላድሚር ፑቲን ዝተዓዘቦን ልምምድ፣ ኣህጉር ሰገር ባለስቲክ ሚሳይልን ኒኩለሳዊ ኣጽዋርን ከም እተፈተነ ተገሊጹ። እቲ ልምምድ ምምዛን ወተሃደራዊ ዓቕሚ ጥራይ ዘይኮነ፣ ሩስያ ተጻባእቲ ንዝበለተን ሃገራት መልእኽቲ ከም ዘመሓላልፍ ሚኒስትሪ ምክልኻል እታ ሃገር ሓቢሮም። ሩስያ ቅድሚ ሓደ ወርሒ እውን ልዕሊ 100,000 ወተሃደራት ዝተሳተፍዎ ገዚፍ ወተሃደራዊ ልምምድ ኣካይዳ ምንባራ ዝዝከር እዩ። ሩስያ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ምብራቕ ኣውሮጳ ወተሃደራዊ ዓቕማ ከተስፍሕ ከም ዝደፋፍኣያ ክትሕብር ጸኒሓ። እዚ ከምዚ ኢሉ እንከሎ፣ ምምሕዳር ፕሬዚደንት ዶናልድ ትራምፕ ንጽላት ነዳዲ ሩስያ ዘነጻጸረ ተወሳኺ እገዳ ኣጽዲቑ። እቲ ስጉምቲ ሩስያ ኣብ ጉዳይ ኲናት ዩክሬን ምቁራጽ ተኹሲ ክትገብር ዝዓለመ ምዃኑ እዩ ፕሬዚደንት ትራምፕ ኣፍሊጡ ዘሎ። ይኹን እምበር፣ ሩስያ ኣብ ልዕሊኣ ብዝጸድቕ ዘሎ እገዳ ተደፋፊኣ ንረብሓታት ኣብ ሓደጋ ዘእቱ ስጉምቲ ከም ዘይትወስድ ደጊማ ኣነጺራ። ኲናት ዩክሬን ብዘተ ክዓርፍ ድሌት ከም ዘለዋ እትገልጽ ሩስያ፣ ብጸቕጢ ሃገራት ምዕራብ ከም ዘይትኣትዎ ግና ክትሕብር ጸኒሓ እያ። ሩስያ ነቲ ኲናት ብሰላም ንምዕራፍ መጀመርያ ጠንቁ ክልለ ከም ዝግባእ እያ ክትገልጽ ጸኒሓ። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ካብ ጠንቅታት ናይቲ ኣብ ዓመተ 2022 ኣብ ዩክሬን ዝተወልዐ ኲናት ምዃኑ እዩ ዝጥቀስ። ኣብ ጉዳይ ሊብያ ንዝግበር ግዳማዊ ምትእትታው ብመትከል ከም እትቃወሞ ቱኒዝያ ሓቢራ። እዚ ዝተገልጸ ቀዳሞት ሚኒስተራት ክልቲኣተን ሃገራት ትማሊ 22 ጥቅምቲ ኣብ ከተማ ቱኒዝ ቱኒዝያ ኣብ ዘካየድዎ ዝርርብ እዩ። ቱኒዝያ እቲ ንመንግስትን ህዝብን ሊብያ ጥራይ ከም ዝምልከት ብምጥቃስ ግዳማዊ ምትእትታው ንውሽጣዊ ኩነታት እታ ሃገር ክሓላልኾ ምጽንሑ ኣብቲ ኣጋጣሚ ወቒሳ። ኣብ ሊብያ ካብ 2011 ዓመተ ምህረት ጀሚሩ ዝተኸስተ ግዳማዊ ምትእትታው ዝጠንቁ ወተሃደራውን ፖለቲካውን ቅልውላው ገና ክዓርፍ ከም ዘይከኣለ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ኣብቲ ርክብ ቱኒዝያን ሊብያን ኩሉ መዳያዊ ዝምድነአን ንምድንፋዕ ዝሕግዘን ስምምዓት ከም ተፈራርማ ተገሊጹ። ኣብ ካናዳ መጠን ሽቕለት ኣልቦነት ኣብ ውሽጢ 10 ዓመታት ናብ ዝለዓለ ደረጅኡ ከም ዝዓረገ ተገሊጹ። እቲ ኣሃዝ ኣብ ዝሓለፈ ወርሒ መስከረም ብ0.2 ሚእታዊት ብምውሳኽ ናብ ልዕሊ 7 ሚእታዊት ከም ዝዓረገ እዮም ስታቲስቲካዊ ጸብጻባት ናይቲ ሃገር ዝሕብሩ። ኣብቲ ዝተጠቕሰ ወርሒ ኣስታት 4 ሚልዮን ሰባት ስራሕ ኣልቦ ከም ዝኾኑ ዝጠቕሱ እቶም ጸብጻባት፣ እቲ ተርእዮ ከቢድ ናይ መነባብሮ ጸገም ፈጢሩ ከም ዘሎ ኸኣ የረድኡ። ኣብ ካናዳ መጠን ሽቕለት ኣልቦነት ካብ ፈለማ ዓመተ 2023 ጀሚሩ እናወሰኸ ክመጽእ ምጽንሑ እዩ ዝግለጽ። መንግስቲ ካናዳ ነቲ ተርእዮ ንምግታእ ይሰርሕ ከም ዘሎ ክገልጽ እኳ እንተጸንሐ፣ ዛጊት ዝመጸ እወታዊ ለውጢ ግና የልቦን። መንግስቲ ፓኪስታን ብሰንኪ ብከላ ኣየር ኣብ ከተማ ላሆር ህጹጽ ኣዋጅ ሓደጋ ጥንቃቐ ኣመሓላሊፉ። እቲ መንግስቲ ነቲ ስጉምቲ ዝወሰደ መጠን ብከላ ኣየር ናይታ ከተማ ልዕሊ ዝኾነ እዋን ከም ዝገደደ ብምጥቃስ እዩ። ከም ኣካል እቲ ኣዋጅ ድማ ነበርቲ ከተማ ላሆር እቲ ብከላ ክሳብ ዝሃድእ ምንቅስቓሳቶም ከጉድሉ ኣተሓሳሲቡ ኣሎ። እቲ ክስተት ነዚ ሳልስቲ እዚ ክቕጽል ከም ዝኽእል እዮም ሰብ መዚ ፓኪስታን ኣሚቶም ዘለዉ። ኣብ ጎረቤት ሃገረ ህንዲ እውን ተመሳሳሊ ክስተት ኣጋጢሙ ከም ዝቐነየ ጸብጻባት ይጠቕሱ። ኒው ደልህን ላሆርን ልዑል መጠን ብከላ ካብ ዝረኣየለን ከተማታት ዓለምና ምዃነን ይሕበር። ግብጽን ኣውሮጳ ሕብረትን ኣብ ምምዕባል ቁጠባ ብቐንዱ ከኣ ንግድ፣ ፋይናንስን ወፍርን ዘተኮረ ናይ ልዕሊ 4.6 ቢልዮን ዶላር ውዕል ተፈራሪሞም። እቲ ውዕል ፕሬዚደንት ዓብደልፈታሕ ኣልሲስን ላዕለዎት ሰብ መዚ ኣውሮጳ ሕብረትን ትማሊ 22 ጥቅምቲ ኣብ ከተማ ብራስለስ በልጅም ኣብ ዘካየድዎ ርክብ እዩ ተኸቲሙ። እቲ ስምምዕ ኣብ ምምዕባል ቁጠቦም እወታዊ ተራ ከም ዘለዎ ዝገለጹ ክልቲኣቶም ወገናት ንትግባሪኡ ከም ዝሰርሑ ኣፍሊጦም ኣለዉ። ኣውሮጳ ሕብረትን ግብጽን ብተወሳኺ ኣብ ጉዳይ ማእከላይ ምብራቕ፣ ኲናት ዩክሬንን ካልኦትን ኣብ ዝርከብዎም ዞባውን ዓለማውን ጉዳያት ዘትዮም። ጃፓን ሸመተ ተፈጥራዊ ጋዝ ሩስያ ከተቋርጾ ካብ ኣሜሪካ ንዝቐርበላ ዘሎ ጻውዒት ነጺጋቶ። ምቁራጽ ባህርያዊ ጋዝ ሩስያ ንቁጠባዊ ረብሓታት ሃገሩ ብኣሉታ ከም ዝጸሉ ብምጥቃስ እዩ መንግስቲ ጃፓን ነቲ ጻውዒት ከም ዘይቅበሎ ሓቢሩ ዘሎ። ጃፓን ብመልክዕ ፈሳሲ ካብ እትሽምቶ መጠን ባህርያዊ ጋዝ እቲ 10 ሚእታዊት ናይ ሩስያ ምዃኑ እዩ ዝሕበር። ህዝባዊት ሪፓብሊክ ቻይናን ህንድን ካብ ኣሜሪካ ንዝቐረበለን ተመሳሳሊ ጻውዒት ኣቐዲመን ከም ዝነጸግኦ ጸብጻባት የረድኡ። ኣብ ልዕሊ ሩስያ ተደጋጋሚ እገዳታት ከጽድቕ ዝጸንሐ ኣውሮጳ ሕብረት ግና ሸመተ ባህርያዊ ጋዝ ሩስያ ክሳብ መወዳእታ ዓመት 2027 ጠቕሊሉ ከም ዘቋርጾ ሓቢሩ ኣሎ። ይኹን እምበር እቲ ሕብረት ኣብ ጽግዕተኝነት ጋዝ ሩስያ ብቐሊሉ ክናገፍ ከም ዘይክእል ናይ ቀረባ ተዓዘብቲ ይእምቱ። ብርክት ዝበላ ሃገራት ኣውሮጳ ድሕሪ ምውላዕ ኲናት ዩክሬን መጠን ሸመት ባህርያዊ ጋዝ ሩስያ ድሕሪ ምጉዳለን ኣብ ቅልውላው ጸዓት ክወድቃ ከም ጀመራ ጸብጻባት ይሕብሩ። ዜናታት ንምዛሙ ኣርእስተ ዜና ክደግመልኩም። ብምኽንያት መዓልቲ ውድብ ሕቡራት ሃገራት ኣብ መትከላት ርእሰ ምርኮሳን ሽርክነትን ዘተኮረ መድረኽ ዘተ ተወዲቡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ጊንዳዕ ኣብ ተጠቃምነት መሬት ዘትያ። ኣብ ዞባ ጋሽ ባርካ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶ ኣተባባዒ ውጽኢት ይርከቦ ኣሎ። ሩስያ ወተሃደራዊ ዓቕማ ንምምዛን ፈተነ ዝተራቐቐ ኣጽዋር ዘጠቓልል ልምምድ ኣካይዳ። ኣብ ጉዳይ ሊብያ ንዝግበር ግዳማዊ ምትእትታው ብመትከል ከም እትቃወሞ ቱኒዝያ ሓቢራ። ኣብ ካናዳ መጠን ሽቕለት ኣልቦነት ኣብ ውሽጢ 10 ዓመታት ናብ ዝለዓለ ደረጅኡ ከም ዝዓረገ ተገሊጹ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።